ኮማዊ ኮሌጅ ትምህርቲ ኣስመራ ደረጃ ትምህርቶም ክብ ንምባል ኣብ ክልተ ክረምቲ ስልጠና ክህቦም ዝጸንሐ ኣብ መባእታ ኣብያተ ትምህርቲ ዘምህሩ 291 መምህራን ብ5 መስከረም ብሰርቲፊኬት ኣመሪቑ። ሚኒስተር ትምህርቲ ኣቶ ሰመረ ርእሶም ኣብ ትምህርቶም ጸብለልታ ንዘርኣዩ ሽልማት ድሕሪ ምዕዳል ኣብ ዘስምዖ ቃል፣ ሚኒስትሪ ትምህርቲ ነቶም ኣብ ርሑቕ ከባቢታት ብቋንቋ ኣደ ዝምህሩ መምህራን ፍልጠቶምን ደረጃኦምን ክብ ኣቢልካ ናብ ዝለዓለ ደረጃ ትምህርቲ ንምብጻሕ ብዕቱብ ይሰርሕ ከም ዘሎ ጠቒሱ፣ ምሩቓት ንዘጋጥሞም ብድሆታት ሰጊሮም ኣብ መስርሕ ምምሃርን ምስትምሃርን ዓይነታዊ ለውጢ ንምምጻእ ዘካይድዎ ጻዕሪ ሞጊሱ። ዳይሬክተር ኮማዊ ኮሌጅ ትምህርቲ ኣስመራ መምህር ኣለም ገብረቃል ብወገኑ፣ እዚ ኣብ ወቕቲ ክራማት ዝወሃብ ስልጠና ኣብ ዓይነት ዝወሃብ ትምህርቲ ለውጢ ንምምጻእ ልዑል ኣገዳስነት ከም ዘለዎ ብምሕባር፣ እቲ ኮሌጅ ደረጃ ትምህርቲ መምህራን ንምዕባይን ሕጽረት መምህራን ንምምላእን ዝተፈላለዩ ስልጠናታት እናሃበ ብብዝሒ መምህራን የመርቕ ከም ዘሎ ኣነጺሩ። ወኪል ተመረቕቲ ብወገኑ፣ እቲ ስልጠና ሞያ ምምህርና ክቡርን ዓቢ ሓላፍነት ዘሰክምን ምዃኑ ክግንዘቡን ኣብ ዕለታዊ ስርሖም ኣዝዩ ሓጋዚ ዝኾነ ተመክሮታት ክለዋወጡን ከም ዘኽኣሎም ብምብራህ፣ ብትግሃትን ተወፋይነትን ፍልጠቶም ከመሓላልፉን ብቑዓት ወለዶታት ንምህናጽን ድሉዋት ምህላዎም ኣረዲኡ። ኣብ መወዳእታ፣ ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ምርምርን ምምዕባል ዓቕሚ ሰብን ኣቶ ጴጥሮስ ሃይለማርያም ንተመረቕቲ ሰርቲፊኬት ዓዲሉ። ኣብ ወርሒ ሰነ 2015 ኣብ ሃገራዊ ፈተና ሻምናይ ክፍሊ ዝተሳተፉ ተምሃሮ ውጽኢቶም ብወግዒ ተነጊሮም ኣለዉ። ብርሃነ ዓንደመስቀል ንዘዳለዎ ጸብጻብ ኣርሴማ ኣስመሮም። ውጽኢት ሃገራዊ ፈተና ሻምናይ ክፍሊ ብወግዒ ከም እተነግረ ኣብ ሚኒስትሪ ትምህርቲ ሓላፊ ኣሃዱ ሃገራዊ መርመራ ኣቶ ክፍለ መኮነን ሓቢሩ። ብመሰረት ሓበሬታ ኣቶ ክፍለ፣ ሎሚ ዓመት ኣብ መላእ ሃገርን ኣብ ሪያድን ጅዳን ንግስነት ስዑዲ ዓረብን ኣብ ዝርከባ ኣህጉራውያን ኣብያተ ትምህርቲ ማሕበረ ኮማት ኤርትራውያን ካብ ዝተፈተኑ ኣስታት 46,000 ተምሃሮ እቶም 70 ሚእታዊት ክሓልፉ እንከለዉ፣ ብሓፈሻ እዚ ውጽኢት እዚ ብ11 ሚእታዊት ዕቤት ኣርእዩ ኣሎ። ኣብቲ ሃገራዊ መርመራ ተምሃሮአን ካብ ዘሳተፋ 370 ኣብያተ ትምህርቲ እተን 104 ምሉእ ብምሉእ ተምሃሮአን ከም ዘሕለፋ ተፈሊጡ። እቲ ናይ መርመራ ወረቓቕቲ ብዘመናዊ ማሽን ከም እተኣረመን ተምሃራይ እቲ ዝሰርሖ ነጥቢ ከም ዝረኸበን ዝጠቐሰ ኣቶ ክፍለ፣ ኣብ ውጽኢቱ ዕግበት ዘይተሰምዖን ሕቶ ዘለዎን ተምሃራይ ናብታ ዝተፈተነላ ቤት ትምህርቲ ምስ ዘመልክት ጥርዓኑ ክረኣየሉ ከም ዝኽእል ኣብሪሁ። ንሕና ንእርሞ ብሰብ ብኢድ ዘይኮነ ብማሽን ስለ ዝእረም፣ እታ ማሽን እቲ ተምሃራይ ዝሃባ ጥራይ ትቕበል። ተምሃራይ ዘይሃባ ኣይትቕበልና። ባዕሉ እንድሕር ጋጊዋ ናቱ ጌጋ እዩ። እንታይ እንድሕር ጋጊዋ ማለት፣ ኣብቲ ግቡእ ቦትኡ እንድሕር ዘየጸሊምዎ፣ ከምቲ ግቡእ እንድሕር ዘየጸሊምዎ ነጥቢ ትህቦን እያ። ስለዚ ኣብዚ ንሕና ስክፍታ የብልናን። ኣነ ነጥበይ ኣይተኣመን እየ ዝተዋሂብን ዘሎ፣ ይተኣረመለይ፣ ዳግማይ ይረኣየለይ ዝብል ጥርዓን ክቐርብ ይኽእል እንድዩ። ጥርዓን ምቕራብ ገበን ኣይኮነን፣ ክቐርብ ይኽእል እዩ። ግን መምርሒ ኣለዎ፣ ቅጥዒ ኣለዎ፣ ኣገባብ ኣለዎ። ኣብ ሚኒስትሪ ትምህርቲ ሓላፊ ኣሃዱ ሃገራዊ መርመራ ኣቶ ክፍለ መኮነን ኣብ መወዳእታ፣ ሎሚ ዓመት ብፍሉይ ነቶም መሕለፍ ነጥቢ ዘምጽኡ ተምሃሮ ወረቐት ምስክር፣ ነቶም ዝተረፉ ድማ ካልእ ወረቐት ምስክር ከም እተዳለወሎም ኣረዲኡ። ለብዘም ፍልይ ዝበለ ዝተኣታተወ መምርሒ ወረቐት ምስክር ሃገራዊ መርመራ ዝወሃቦ ተምሃራይ እቲ ዝሓለፈ ወይ ዝሓለፈት ጥራይ እዩ። ንዝቕጽል ትምህርቲ ዓቕሚ ዘለዎ። እቲ ዘይሓለፈ ከም ዝተማህረ ሻምናይ ክፍሊ፣ ከም ዝወደአ ሻምናይ ክፍሊ ንዕኡ ዝበቅዕ ወረቐት ምስክር ኣለዎ። ብምትሕብባር ሚኒስትርታት ዜናን ጥዕናን ከምኡውን ማዕከን ህጻናት ውድብ ሕቡራት ሃገራት ማለት ዩኒሴፍ፣ ተራ ማዕከናት ዜና ኣብ ምዕባይ ኣፍልጦ ሕብረተሰብ ኣብ መዳይ ጥዕና ንምሕያል ዝሕግዝ ዓውደ ዘተ ተኻይዱ። ኣብቲ ርክባት ሓበሬታ ንምምዕባል ኣብ ትሕቲ ዝብል ቴማ ካብ 2 ክሳብ 4 መስከረም ኣብ ኣዳራሽ ሃገር ሜድያ ሚኒስትሪ ዜና ዝተኻየደ ዓውደ ዘተ፣ ኣብ ኣወጻጽኣ ውጥን፣ ኣተጋግብርኡን ምክትታሉን ዘተኮሩ ኣርእስትታት ዝምልከት ዝርዝራዊ መግለጺ ክወሃብ እንከሎ፣ ተሳተፍቲ ክካየድ ኣብ ዝግብኦ ውሁድ ስራሕን ምውዳብ ሕብረተሰብን ብሰፊሑ ዘትዮም። ኣብ ሚኒስትሪ ጥዕና ሓላፊ ኣሃዱ ርክብን ስልጠናን ኣቶ ኣማኑኤል ግርማጽዮን ንኤሪና ኣብ ዝሃቦ ሓበሬታ፣ ቀንዲ ዕላማ ናይቲ ዓውደ ዘተ ናይ ሓባር ውጥን ብምውጻእ ኣድማዒ ግብራዊ ስራሕ ንምትግባር፣ ህሉው ጸገማት ንምፍታሕን ናይ ባህሪ ለውጢ ንምምጻእን ከም ዝኾነ ጠቒሱ፣ ብውልቂ ኮነ ብኮም ዝግበር ጎስጓሳት ክሕይል ከም ዝግባእ ኣረዲኡ። ኣብቲ ዓውደ ዘተ ካብ ሚኒስትርታት ዜና፣ ጥዕና፣ ትምህርትን ዕዮን ሰብኣዊ ድሕነትን ከምኡውን ሃገራውያን ማሕበራትን ካልኦትን ዝተዋጽኡ 36 ሰባት ተሳቲፎም ነይሮም። ኣባላት ሃማደአ ዞባ ጋሽ ባርካን ክኢላታት ሕርሻ ንኡስ ዞባ ላዕላይ ጋሽን ተወሃሂዶም ኣብ ምምሕዳራት ከባቢ ማይ ቆቕሓን ደርሰነይን ዘሰላስልዎ ዘለዉ ናይ ምግራብ ንጥፈታት ብኣድማዕነት ይቕጽል ከም ዘሎ ነቲ ዛጊት ዝተዓመ ስራሕ ንምዕዛብ ኣብ ዝተኻየደ ዑደት ተገሊጹ። እቲ ካብ መፋርቕ ወርሒ ሚያዝያ ዝጀመረ ናይ ምግራብ ንጥፈታት ምትካል ፈልስታትን ምስራሕ ቅናታዊ ዛላታትን ዘጠቓለለ ኮይኑ፣ ኣስታት 17,000 ፈልስታት ተተኺሉ ኣብ ጽቡቕ ደረጃ ከም ዝርከብ ኣወሃሃድቲ ናይቲ መደብ ንኤሪና ሓቢረን። ሓላፊት ሃማደአ ኣብ ንኡስ ዞባ ላዕላይ ጋሽ ወይዘሮ ፍረወይኒ ግደ ኣብ ዝሃበቶ ሓበሬታ፣ ዕላማ እቲ ብሃማደአ ተወሲዱ ዘሎ ናይ ምግራብ ተበግሶ መቐጸልታ ናይቲ ሱታፌ ደቂ ኣንስትዮ ኣብ ልምዓታዊ መደባት ንምርግጋጽ ክካየድ ዝጸንሐ ጻዕርታት ምዃኑ ጠቒሳ፣ ንቐጻሊ እውን መሬት ሓምላይ ናይ ምቕያር መስርሕ ኣብ ዝሰላሰል ስራሓት ተሳትፎአን ከም ዘሐይላ ኣረዲኣ። ነቲ መደብ ንምዕዋት ካብ ነፍሲ ወከፍ ምምሕዳር ከባቢ እቲ ንኡስ ዞባ 50 ደቂ ኣንስትዮ ተዋጺአን ኣብ ምዝላይ፣ ምኹዓት ጎዳጉድን ፈልሲ፣ ምትካል ፈልስታትን ምክትታሉን ልዑል ኣስተዋጽኦ ከም ዝገብራ ኣብቲ ኣጋጣሚ ተሓቢሩ። ተሳተፍቲ ናይቲ መደብ ኣብ ዝሃብዎ ርእይቶ፣ ንምዕዋት እቲ ኣከባቢያዊ ድሕነት ንምርግጋጽ ዝካየድ ዘሎ ንጥፈታት ብዝለዓለ ከም ዝሰርሓ ኣረጋጊጸን። መበል 11 ውድድራት ስፖርት መላእ ኣፍሪቃ ብ4 መስከረም ኣብ ኮንጎ ብራዛቪል ተኸፊቱ። ኣብዚ ክሳብ 19 መስከረም ዝቕጽል ውድድራት ካብ ኤርትራ እትርከበን ሓያሎ ሃገራት ኣፍሪቃ ዝተዋጽኡ ኣስታት 8,000 ስፖርተኛታት ዝሳተፉ ከም ዘለዉ ልኡኽ ሚኒስትሪ ዜና ካብቲ ቦታ ሓቢሩ። እቲ ኣጋጣሚ ንጉዕዞ 50 ዓመት ናይቲ ውድድር ዘንጸባርቕ ታሪኻዊ ፍጻሜታትን ንኣፍሪቃዊ ባህሊ ዘጉልሕ ስነ ጥበባዊ መደባትን ደሚቑ ምንባሩ እቲ ዝበጽሓና ሓበሬታ ኣመልኪቱ። ውድድራት ስፖርት መላእ ኣፍሪቃ ኣብ 1965 እዩ ጀሚሩ።